ክቡራት ተኸታተልቲ ናይዛ ቻነል፣ ኣብ ናይ ሎሚ ቪድዮና ድማ መቐጸልታ ናይታ ዝሓለፈ ሰሙን ዝሰራሕኩልኩም ሰብ ዘይነብረለን ከተማታት ኮይና፣ እቶም ተኸታተልቲ ናይዛ ቻነል ላይክ፣ እቶም ሓደስቲ ድማ ሳብስክራይብ ብምግባር ተኸታተልቲ ናይዛ ቻነል ኩኑ። ኣብታ ደሴታዊት ሃገረ ሳይፕረስ እትርከብ ከተማ ቫርዮሻ ብ1960ታት ኣብ ዓለምና ኣለዋ ካብ ዝበሃላ ዓበይቲ ከተማታት ተርታ ተሰሪዓ፣ ንቫኬሽን እውን እንተኾነ ምርጫ ብዙሓት ሰብ ጸጋታትን ፌመሳትን ከም ዝነበረት እዩ ዝንገር። ሰባት ብዛዕባኣ ክዕልሉ እንከለዉ፣ ከምቲ ኣብቲ ግዜ እቲ ትግስግሶ ዝነበረት እንተትህሉ፣ ምናልባት እውን እዛ ናይ ሕጂ ዱባይ ኣብ ቅድሚኣ ምንም ዘይብላ ተራ ከተማ ምኾነት ክብሉ እዮም ርእይቶኦም ዝገልጹ። እዛ ከተማ እዚኣ ኣብ ውሑዳት ዓመታት ጥራይ ልዕሊ 150 ቢልዮን ዶላር ኣውጺኣ ኣብ ዓለምና መወዳድርቲ ዘይብሎም ዓበይቲ ሆቴላት ዝሰርሐት ከተማ እያ ነይራ። ብዙሓት ፊልምታት እውን ኣብቲ ሰዓት እቲ ኣብዛ ከተማ እዚኣ ተሰሪሖም እዮም። ነገር ግን ብ1974 ነገራት ናይዛ ከተማ ዘብቅዓሉ ክስተት ተፈጥረ። ሳይፕረስ ኣብ ትሕቲ መግዛእቲ ቱርኪ ወደቐት። ሽሕ እኳ ሃብታም እንተኾነት፣ እኹል መከላኸሊ ኣጽዋር ስለ ዘይነበራ ግን ምሉእ ብምሉእ ብቱርኪ ተታሕዘት። ጽልዋ ናይቲ ወራር ድማ ብመጀመርያ ኣብዛ ዓባይ ከተማ ኮነ። ነበርቲ ከተማ ቫሮሻ፣ ብፍላይ ድማ ነበርቲ ፋማጉስታ ተባሂሉ ዝፍለጥ ከባቢ፣ ኣብ ልዕሊ መንግስቲ ቱርኪ ዓቢ ፍርሒ ስለ ዝሓደሮም፣ መንበሪኦም ገዲፎም ካብታ ከተማ ክወጹ ተገደዱ። እታ ከተማ ድማ ጥራሓ ተረፈት። ድሕሪ ግዜ ዋላ እኳ መንግስቲ ቱርኪ ነታ ሃገር ገዲፉ እንተወጸ፣ ናብታ ከተማ ደፊሩ ዝምለስ ሰብ ግን የለን። ኣብታ ከተማ ዝነበራ ኣየራትን መካይንን ሳዕሪ ቦቒልወን ተደርብየን፣ ሆቴላታ ድማ ብሓመድ ተሸፊኑ ይርከብ። ኣብዚ ሰዓት እዚ ዝተወሰኑ ጋዜጠኛታት እኳ ናብታ ከተማ እንተኣተዉ፣ ነገር ግን ከይወዓሉ ከይሓደሩ እዮም ነታ ከተማ ገዲፎም ዝወጹ። ፎርድላንድያ ሲቲ። ሓደ ግዜ ኣብ ብራዚል ካብ ዘለዋ ከተማታት ተርታ እትምደብ፣ ኣብዚ ሰዓት እዚ ድማ ዝኾነ ይኹን ፍጡር ዘይነብረላ ከተማ ፎርድላንድያ ክላለየኩም። እዛ ከተማ እዚኣ ዝተመስረተትሉ ብ1928 ኮይኑ፣ መስራቲኣ ድማ ወናኒ ናይተን ፎርድ ተባሂለን ዝጽውዓ መካይን፣ ከምኡ እውን ወናኒ እቲ ካምፓኒ ሄንሪ ፎርድ ከም ዝኾነ እዩ ዝንገር። ኣብቲ ግዜ እቲ እዛ ከተማ ልዕሊ 20,000 ነበርቲ ዝነብሩላ ከተማ እያ ነይራ። ነገር ግን ብ1934 ፎርድ ኣብ ዓቢ ክሳራ ስለ ዝወደቐ ኣብታ ከተማ ዝነበረ ካምፓኒ ዓጸዎ። ብድሕሪ እዚ እዛ ከተማ ብዙሕ ክጸንሕ ኣይከኣለትን። ተቐማጦ እዛ ከተማ ድማ ሓደ ብሓደ ገዲፎማ ክኸዱ ጀመሩ። ከምዚ ትርእይዋ ድማ ካብ ኣትክልትን ዑና ገዛውትን ወጻኢ ዝነብረላ ሰብ የለን። ናብዛ ከተማ ዝኣቱ ሰብ ብምሉኡ ቤተ እምነትን ሆስፒታላትን ብዕጹው ካብ ምርኣይ ሓሊፉ ውሽጡ እንታይ ይርከብ ግን ዝፈልጥ ሰብ የለን። ታህመስ ሲቲ። እዛ ከተማ እዚኣ ድማ ካብ ስማ ጀሚሩ ክሳብ ቅርጺ መሬታ ናይታ ህብቲ እንግሊዛዊት ከተማ ሎንደን ቅርጺ ገይሮም ዝሰርሕዋ ኣብ ቻይና እትርከብ ከተማ ኮይና፣ ታህመስ ዝብል ስም ድማ ኣብ ኢንግላንድ ካብ ዝርከቡ ዓበይቲ ወሓዝቲ ማያት ሓደ ከም ዝኾነ እዩ ዝንገር። ኣብዛ ከተማ ዝርከብ ገዛውቲ ይኹን ቤት ትምህርትታት፣ ከምኡ እውን ጎደናታትን መናፈሻ ቦታታትን ብምሉኡ ናይ ኢንግላንድ ከተማታት እዩ ዝመስል። እዛ ዓባይን ንዓይንኻ ማራኺትን ከተማ ተሃኒጻ ዝተወደአትሉ ብ2006 ዓመተ ምህረት ኮይኑ፣ ሰብ ንኽነብረላ ግን ምችእቲ ስለ ዘይኮነት ከም ዕቤታ ዝኣክል ሰብ ኣይነብረላን እዩ። ምኽንያቱ ኣብዛ ከተማ ዘለዉ ኣግራብ ፍረታት ዝመልኡ ክንሶም፣ ነገር ግን ፌክ ወይ ድማ ኣርቲፊሻል ደኣ እምበር ተፈጥራዊ ኣግራብን ፍረታትን ስለ ዘይኮኑ እዩ። ኮልማንስኮፕ ሲቲ። ኣብ ኣህጉርና ኣፍሪቃ ኣብ ናሚብያ እትርከብ ሓንቲ ኣገራሚት ከተማ ከላለየኩም። ሓደ ግዜ ኮልማንስኮፕ ተባሂላ ትጽዋዕ ከተማ ነበረት። ምልክዕትን ናሚብያውያን ንኽነብሩላ እተብህግ ከተማን ድማ እያ ነይራ። ዝተመስረተትሉ ግዜ ብ1908 ዓመተ ምህረት ናሚብያ ኣብ ትሕቲ ግዝኣት ጀርመን ኣብ ዝነበረትሉ ግዜ ኮይኑ፣ ዝተመስረተትሉ ምኽንያት ድማ ኣብ ሓደ ካልማንስኮፕ ተባሂሉ ኣብ ዝጽዋዕ ቦታ ኣብ መጀመርያ 1900 ከባቢ እዚ ዘይበሃል ብዙሕ ዳይመንድ ስለ ዝተረኽበ እዩ። እቶም ነቲ ዳይመንድ ዘውጽኡ ሰባት ዝሃነጽዋ ከተማ ቀስ ብቐስ ማዕቢላ ዓባይ ናይ ኢኮኖሚ ከተማ ክትከውን ከኣለት። ነገር ግን ብ1920 መሬታ ፍሒሮም ዳይመንድ ዘውጽኡ ካምፓኒታት ጀርመን መብዛሕትኡ ዳይመንድ ኣብ ኢዶም ከም ዝኣተወ ምስ ፈለጡ ነታ ከተማ ገዲፎማ ከዱ። ብድሕሪ እዚ ብዋጋ ዳይመንድ ዝተሃንጸት ከተማ ድኽነታ ኣሜን ኢላ ክትቅበል ኣኻእሎ ኣይሃባን። ነበርቲ እታ ከተማ እውን እንተኾነ ሓሪሶም ናብርኦም ክመርሑ እኳ እንተፈተኑ፣ እታ ከተማ ኣብ ሑጻ ምድረ በዳ ዝተመስረተት ከተማ ስለ ዝነበረት፣ ከምቲ ዝደለይዎ ክሓርሱ ስለ ዘይከኣሉ ነታ ከተማ ገዲፎማ ክኸዱ ተገደዱ። ኣብዚ ሰዓት እዚ ካልማንስኮፕ ጸጥ ዝበለት ሰብ ዘይነብረላ ኣብ በረኻ እትርከብ ከተማ ኮይና፣ ካብ ግዜ ናብ ግዜ ገዛውታ ብሑጻ ተዋሒጦም ኣብ ዓለምና እናጠፍኡ ይኸዱ ካብ ዘለዉ ታሪኻውያን ከተማታት ተርታ ተሰሊፋ ትርከብ።